ኣብ ግሪኽ ዕቑባ ምሕታት፣ ኣብ ማእኸል ሃገር ግሪኽ ሕቲ ዕቑባ ምቕራብ። እቲ ወግዓዊ መስርሕ፣ እዚ ፊልሚ ኣብ ግሪኽ እዚ ወግዓዊ መስርሕ ዝምልከተኩምን ካብ ደው ዝወፃእኹምን ኣብ ማእኸል ሃገር ግሪኽ እትነብሩን እንተኮይንኹም መስርሕ ኣቀራርባ ሕቲ ዕቑባ ኣመልኪቱ መግለፂ ይህብ። በጃኹም ኣስተውዕሉም፣ ኣቶም ብባሕሪ ዝኣተኹምን መስርሕ ኣብዘን ዝስዕባ ኣገደስቲ ደሴታት ኪዮስ፣ ሌስቦስ፣ ሌሮስ፣ ኮስ ወይ ሳሞስ ዝተፈለየ እዩ። በጃኹም እዘን ንመስርሕ ኣገባብ ኣቀባብላ ብባሕሪ ዝኣተኹም ዝገልፃ ኣርባዕተ ፊልሚታትና ድሕረ ገፅና ወይ ዩቲዩብ ቻናል ረአይዎን። ምእተው መስርሕ ይፈላለ እዩ። እንተ ደኣ ከመይ ጌርካ ኣብ ትሕቲ ቀይዲ ኮይንኻ ሕቲ ዕቑባ ምሕታት ከም ዝኽእል፣ ከም ብሕታዊ ናይ ወፃኢ ህፃን ናይ ዕቑባ ሕቶ ምቕራብ ዝበለፀ ሓበሬታ ኣብ መርበብ ሓበሬታና ክትረኽቡ ትኽእሉ። እንተ ደኣ ካብ መበቀለ ሃገርኩም ብሰንኪ ውግእ ወይ ተሰጒግኩም ኣብ ግሪኽ ሃሊኹምን መሰል ናይ ዕቑባ ምሕታት መሰል ኣለኩም እዩ። በዚ መሰል ንምጥቃም ኣብ ግሪክ ኣገልግሎት ዕቑባ ናይ ዕቑባ ሕቶ ክተቐርብ ኣለካ። ዕቑባ ኣብ ትሕቲ ዝተወሰኑ ኩነታት ይወሃብ። ምስ ናይ ግሪክ ናይ ዕቑባ ኣገልግሎት ነዞም ኩነታት መምላእኹም ወይ ዘይምምላእኹም ይግምግም። ናይ ኣገልግሎት ዕቑባ ግሪክ ካብ ዓድኹም ብሰንኪ ኩናት ወይ ድማ ብሰንኪ ስቅያት ከም ዝወፃእኹም እንተኣሚኑ ጥራሕ ናይ ዕቑባ ሕትኹም ተቐባልነት ይህልዎም። ግን ስቅያት እንታይ ማለት እዩ? ስቅያት ማለት ህይወትካ ኣብ ሓደጋ እንድሕር ወዲቑ ኢሰብኣዊ ኣተሓሕዛ እንድሕር ተታሒዝካ ኮይኑ ግን መንግስትኻ ክከላኸለልኻ እንድሕር ዘይከኣለ ኮይኑ ማለት እዩ። ሰባት ካብ ዝተወሰነ ናይ ብሄረሰብ ክፍሊ ስለ ዝውለዱ ስቅያት ክበፅሖም ይኽእል። ብሰንኪ ሃይማኖቶም፣ ብሰንኪ ፖለቲካዊ ምንቅስቓሳት፣ ብሰንኪ ሕብሪ ቆርበቶም፣ ፆቶኦም ወይ ድማ ፆታዊ ባህሪኦም። ኣብ ማእኸል ሃገር ብስሩዕ መንገዲ ናይ ዕቑባ ምሕተቲ ሰለስተ ደረጃታት ኣለዉ። ደረጃ ሓደ ቅድመ ምዝገባ ካርዲ፣ ደረጃ 2 ሙሉእ ምዝገባ፣ ደረጃ 3 ሕቲ ዕቑባ ቃለ መሕትት። እንተ ደኣ መሬት ግሪኽ ሃሊኹም ቅድመ ምዝገባ እንተዘይገይርኹም ናይ ግሪኽ ናይ ዕቑባ ኣገልግሎት ብስካይፒ ምጥቃም ዕቑባ ክትሓቱ ትኽእሉ ኢኹም። ናይ ዕቑባ ሕቶ ብስካይፒ ደዊልኻ ክትሓተሉ ትኽእል ሰዓት ብመሰረት ዜግነትኻን ቋንቋኻን እዩ። ናይ ውልቂ መሳርሒኻ ኢንተርኔት ካፌ ወይ ድማ ኣብ ከባቢኻ ነፃ ኮምፒተርን ኢንተርኔትን ዝህብ ገባር ሰናይ ትካል ክትጥቀም ትኽእል ኢኻ። ስካይፒ ምርካብ ከቢድ ክኸውን ይኽእል እዩ። ንምርኻ ብዙሕ ፃዕሪ ክወስድ ይኽእል። ስለዚ ትዕግስቲ ብምግባር ብዘይምቁራፅ ፈትን። ኣብ ግዜ ናይ ስካይፒ ፃውዒት ናይ ዕቑባ ሕቶ ኣገልግሎት ስምኩምን ካልእ ውልቃዊ ሓበሬታኹምን ይሓተኩም። ኣብዚ ደረጃ እዩ ኣብ ኣውሮጳ ምዝርከቡ ስድራ ቤት ናይ ጥርናፈ ሕቶ ክቐርብ ዘለዎም። ናይ ኣውሮጳ ሃገራት መስርሕ ጥርናፈ ስድራ ብምስዓብ ናብ ስድራ ንምፅምባር ብቑዕ እንተኮይንካ ንምርግጋፅ መርበብ ሓበሬታና ረአም። ኣብ እዋን ናይ ስካይፒ ፃውዒት ብዙሓት ኣባላት ስድራ እንድሕር ሃልዮም እቲ ናይ ዕቑባ ኣገልግሎት ስእሊ ክስእል ስለ ዘለዎ ኩሎም ኣባላት ስድራ ክርከቡ ኣለዎም። ኣብ ግዜ ናይ ስካይፒ ፃውዒት ናይ ዕቑባ ሕቶ ኣገልግሎት ከም ዝስዕብ ይኸውን። ንሕድሕድ ኣባል ስድራኹም ቅድመ ምዝገባ ቁፅሪ ይህብ። እዚ ቁፅሪ ከይጠፍኣኩም ዕለትን ቦታን ናይ ሙሉእ ምዝገባ ቆፀሮ ኣብ ካልኣይ ደረጃ ናይ ምልክታኹም ክትንገሩ ኢኹም። ናይ ቅድመ ምዝገባ ካርድኹም ካበይ ከም ትወስድዎ ክንገረኩም እዩ። እቲ ናይ ስካይፒ ቆፀሮታት ኣብ ናይ ግሪኽ ናይ ዕቑባ ኣገልግሎት ድሕረ ገፂ ክትረኽብዎ ትኽእሉ።
ብስካይፒ ዝተመደበ ሰዓታት ቋንቋ ናይ ምልዋጥ ተኽእሎ ስለ ዝህሉ ቅድሚ ምድዋል መደብ ሰዓት ቆጠረኹም ኣረጋግፁም። ኣብ ግዜ ናይ ስካይፒ ፀውዒት እቲ ናይ ቅድመ ምዝገባ ካርድኹም ካብ ናይ ሕቑዋ ምሕታት በዓል መዚ ክትወስድዎ ትኽእሉ። ናይ ቅድመ ምዝገባ ካርዲ ኣብ ትወስድሉ 10 ክትገብሩ ኢኹም። ካርድኹም ክተጥፍእዎ የብልኩምን። ኩሉ ግዜ ኣብ ትንቀሳቐስሉ ምሳኸም ክትሕዝዎ ኣለኩም። ቅድመ ምዝገባ ካርዲ ዝተወሰኑ መሰላት ይህበኩም። እቲ ኣገልግሎት ዕቑባ ኣብ ጉዳይ ሕቲ ዕቑባ ውሳነ ክሳብ ዝህብ ኣብ ግሪኽ ብሕጋዊ መንገዲ ምንባር ይከኣል። ኣብ ግሪኽ ብነፃነት ክትዘዋወሩ ትኽእሉም ክትጥቀምሉ ትኽእሉ ኢኹም። ናይ ጥረ ገንዘብ ፕሮግራም ደቅኹም ትምህርቲ ምኻድ ይኽእሉም። ናይ ሶሻል ሴኪሪቲ ቁፅሪ ክወሃበኩም ይኽእል እዩም ወይ ድማ ኣምካም። ንፀገም ዝተቐላዕኹም እንተኮይንኹም እቲ ሕቶ ኣብ ዝጅምረሉ ብእዋኑ ወይ ድማ ኣብ ኩሉ ደረጃ ምሕባርኩም ኣገዳሲ እዩ። ንሓደጋ ዝተቓልዐ ዝበሃል መን እዩ? ምዕቆብን ኣላይ ዘይብሎም ትሕቲ ዕድመን ኣካል ጉድኣት ወይ ድማ ዘይተሓከመ ከቢድ ሕማም ዘለዎም ሰባት፣ ዓበይቲ ሰባት ልዕሊ 65፣ ነፍሰ ፅሩር ደቂ ኣንስትዮ ወይ ድማ ኣብ ቀረባ ግዜ ዝወልዳም ወይ ኣብ ውሽጢ 3 ኣዋርሕ ትሕቲ 18 ዕድመ ዝኾኖም ቆልዑ ዘለዎም ብሕታውያን ወለዲ ስድራ ቤታት። ግዳያት ምስቓይ፣ ኣገዲድካ ምድፋር ወይ ድማ ካልእ ስነ ልቦናዊ ኣካላዊ ወይ ድማ ፆታዊ ጥቕዓት ወይ ድማ ብዝበዛም ምስ ናይ ሕሉፍ ስቓይ ዝሳቀዩ ሰባት ብፍላይ ካብ ናይ ጃልባ ሓደጋ ዝተረፉ ወይ ድማ ሂወቶም ናይ ዝሰኣኑ ኣዝማድ ዝኾኑ ሰባት። ግዳይ ናይ ደቂ ሰባት ንግዲ ምዝመዛ ዝኾኑም ደረጃ 2 ሙሉእ ምዝገባ። ኣብ ማእኸላይ ግሪኽ ናይ ሙሉእ ምዝገባ ቆፀራ ብድሕሪ ናይ ዕቑዋ ሕቶ መምዝጋብ ይኸውን። ኣብ ቆፀራ ሙሉእ ምዝገባ ወግዓዊ ናይ ዕቑዋ ሕቶኹም ክተቕርቡ ኢኹም። ንቓለ ምሕቲ ዝገብረልኹም ሰብ ስለምንታይ ዕቑዋ ትሓቱ ከም ዘለኹም እሕፅር ኣቢልኩም ትገልጹሎም። 10 ክትቡ ክትሕተቱ ኢኹም። እንተ ደኣ ኣብ ግዜ ቅድመ ምዝገባ ዘይህብኩም ዕድሚኦም ትሕቲ 14 ዓመት ዝኾኑ ቆልዑ 10 ኣይህቡን። ናይ ዕቑዋ ምሕታት ኣገልግሎት ዝምልከተኩም ንናይ ስድራ ቤት ጥርናፈ ወይ ዕቑዋ ምሕታት ኣብ ግሪክ ውሳነ ክህሉ እዮም። እቲ ናይ ዕቑዋ ሕቶ ኣገልግሎት ናይ መወዳእታ ናይ ሕቶ ዕቑዋኹም ውሳነ ኣይህብን እዩም። ሙሉእ ናይ ካርዲ ምዝገባ ክወሃበኩም እዩም። ካርድኹም ክተጥፍእዎ የብልኩምን። ንኻልእ ሰብ ኣይተሃቡም። ዕለት ናይ ሙሉእ ምዝገባኹም ኣብ ከም ዝስዕብ ይምርኮስ። ትዛረብዎ ቋንቋ ናብ ግሪኽ ዝኣተኹምሉ ዕለት ኣብ ናይ ፖሊስ መዝገብ ከም ዝተጻሓፈ ሕቶኻ ኣብ ግሪኽ ዕቑባ ንምርካብ ወይ ድማ ምስ ስድራ ቤት ምርኻብ እንተኾይኑ ብናይ ግሪኽ ሕጊ ዝተቓልዑ ኣብ ዝብል እንድሕር ተመዲብካ ኮይንኻ ምስ ናይ ግሪኽ ናይ ዕቑባ ኣገልግሎት ናይ ሙሉእ ቆፀራኹም ኣዝዩ ኣገዳሲ እዩ። ሓንሳብ ሓንሳብ እቲ ናይ ዕቑባ ኣገልጋሎት ወሃቢ ናይ ቆፀሮ መዓልትታት ክቕይር ይኽእል። ምስ ዝቕይር እውን ብቴሌፎን ብምድዋል ክፍልጠኩም እዩ። እዋናዊ ዝኾነ ቁፅሪ ስልክን ናይ መንበሪ ኣድራሻን ክትህቡ ኣለኩም። ናይ ሙሉእ ምዝገባኹም ቆፀሮ ከይተሕልፉም። እንተሕሊፍኩም ግን እቲ ኣገልግሎት ዕቑባ ኣብ ምቕፃል ከይዲ ምርመራ ሕቲ ዕቑባ ድሌት ከም ዘይብልኩም ገይሩ ይቆፅሮም። ኣብ ዕለት ቆፀሮኹም ምስ ሙሉእ ስድራ ቤትኩም ናብቲ ዕቑባ ምሕታት ቤት ፅሕፈት ኣብቲ ዝተነገረኩም ግዜ ንግሆ ክትኸዱ ኣለኩም። ናብቲ ናይ ምዝገባ ቆፀሮ በዓል ሞያ ሕጊ፣ ሓኪም ስነ ልቦና ወይ ድማ ማሕበራዊ ኣገልግሎት ወሃቢ ሒዝካ ምምፃእ ይከኣል እዩ። ኣብ ክሊ ዕድመ 15 18 ዘለዉ ትሕቲ ዕድመ ዝኾኑ ቆልዑ ኣብ መርበብ ሓበሬታና ዘሎ ሓበሬታ ብዛዕባ ትሕቲ ዕድመ ረኣዩ። ንናይ ዕቑዋ ሕቶኹም ናይ ባዕልኹም ቆፀሮ ክትሕዙ ወይ ድማ ናይ ግሪኽ በዓል ስልጣን ቆፀሮ ክሕዘልኹም ይኽእል። ኣብ እዋን ቆፀሮ ሙሉእ ምዝገባ ሰራሕተኛታት ኣገልግሎት ዕቑዋ ብዛዕባ እተቕርብዎ ዘለኹም ዕቑዋ ንምንታይ ናብ ዓድኹም ተመሊስኩም ክትኸዱ ከም እትፈርሑ ከምኡውን
ናይ ባዕልኹምን ናይ ስድራኹምን ሙሉእ ውልቃዊ ሓበሬታ ክሓትኹም እዮም። ኣብዚ ደረጃ እቲ ናይ ዕቋ ሕቶ በዓል ስልጣን ናይ ስድራ ቤት ጥርናፈ ሕቶኹም እውን ክውስን እዩ። እቲ ናይ ዕቋ ቤት ፅሕፈት ተርጓሚ ከቕርበልኩም እዩ በቲ ትደልይዎ ቋንቋ ብዘይ ምንም ክፍሊት። እቲ ተርጓሚ ኣብ እዋን ቆፀሮ ዝተዛረብኩምዎ ነገር ጥራሕ ክትርጉም እዩ ዝፍቀደሉ። ነቲ ተርጓሚ እንድሕር ዘይተረዳእኹምሞ ወይ ድማ እንድሕር ዘይኣሚንኩምሞ ወይ ድማ ከቢድ መሲሉ እንድሕር ተሰሚዑኩም ብግልፂ ተዛረቡ። ሰራሕተኛ ፈፃሚ ጉዳይ ወይ ድማ ዝደለኹምዎ ዓይነት ፆታ ተርጓሚ ንኽትመርፁ ምኽንያት እንድሕር ሃልይኩም ኣብ ቅድመ ምዝገባ እዋን ተዛረቡ። ዝኾነ ሓበሬታ ንዓና እትውና ምስጢራውነቱ ዝተሓለወ እዩ። ዝኾነ ሰብ ዝተዛረብኩምዎ ነገር ከውፅእ ኣይፍቀደሉን። ፓስፖርት እንድሕር ሃልይኩም ነቲ ናይ ግሪክ ግልጋሎት ዕቋ ክትህዎ ኣለኩም። እቲ ፓስፖርትኹም ምስ ኣገልግሎት ዕቋ ከም ዝርከብ መረጋገፂ ቅብሊት ክትወሃቡ ኢኹም። ኣገልግሎት ዕቋ ግሪክ ጉዳይኩም ክሳብ ዝውድእ ምስ ማህደርኩም ተተሓሒዙ ክቕመጥ እዩ። ኣብ ግዜ ሙሉእ ምዝገባ ናይ ሙሉእ ምዝገባ ካርዲ ይወሃወኩም። ካርድኹም ክተጥፍእዎ የብልኩምን። ኩሉ ግዜ ኣብ ትንቀሳቐሰሉ ምሳኹም ክትሕዝዎ ኣለኩም። ናይ ካርድኹምን ኩሉ ማህደርኹምን ስእሊ ብሞባይልኩም ስኢልኩም ምእንታ ከይጠፋኣኩም ናብ ባዕልኹም ለኣኽዎም። እንድሕር ጠፊኡ ወይ ድማ ተሰሪቑ ቅድሚ ሓድሽ ክወሃወኩም ምምልካትኹም ናብ ኣገልግሎት ዕቋ ወይ ድማ ፖሊስ ኣመልክቱ። እዚ ድማ ንእሽተይ ግዜ ክወስደኩም እዩ። ድሕሪ ሙሉእ ምዝገባ ኣብ ግሪክ ክትፀንሑ ኣለኩም። ንቆፀራ ሙሉእ ምዝገባ ምድላው ኣገዳሲ እዩ። ኩሉ ማህደርኩም ሒዝኩም ዘይምምፃእ ሕቶኹም ከደንጎየልኹም ስለ ዝኽእል ኩሉ ማህደርኩም ኣዳልዎም። ደረጃ 3 ሕቲ ዕቋ ቃለ መሕተት። ድሕሪ ሙሉእ ቃለ መሕተት ብናይ ግሪክ ዕቋ ኣገልጋሎት ዕድመ ክግበረልኹም እዩ። ናይ ዕቋ ቃለ መሕተት ብምሕባር እቲ ዕለት ከዓ ኣብቲ ሙሉእ ምዝገባ ካርዲ ኣብ ላዕለዋይ የማናይ ኩርናዕ ናይቲ ካርዲ ክኸውን ኣለዎም። እቲ ቆፀሮ ከይሓልፈኩም ወይ ድማ እንድሕር ዘይተረጋጊፁ እቲ ናይ ዕቋ ሕቶ ዳግም ክጅምር ወይ ድማ ብድሌትኩም ከም ዝገደፍኩምሞ ይቁፀር። ሕቶኹም እንድሕር ተቋሪፁ ቆፀሮ ከም ዝሓለፈኩምን ብእዋኑ ከም ዘይፍለጥኩምን እንድሕር ዘይረዲእኹም ደጊምኩም ንምሕታት ሰነድ ደጊምካ ሕቶ ምቕራብ እንድሕር ዘይቕሪብኩም ከቢድ ይኸውን። እቲ ናይ ዕቋ ኣገልግሎት ዳኛ ተቐባልነት ኣለዎ እንተበለ እውን እቲ ከይዲ ከም ብሓድሽ ስለ ዝጀምር ነዊሕ ምድንጓይ ይህሉ። ናይ ግሪክ ዕቋ ኣገልጋሎት ሰራሕተኛ ብጥንቃቐ ምስ ሰምዐ ንምንታይ ሃገርካ ገዲፍካ ከም ዝወፃእኻ ክሓተካ እዩ። ምኽንያትካ ኣረድእ። ናብ ሃገርካ ተተመለስካ እንታይ የጋጥመካ? ድሕሪኡ እቲ ናይ ዕቋ ኣገልጋሎት ናይ ስደተኛ መዐቀኒታት ከም ስደተኛ ምልላይ ውሳነ ይሕልፍ። ኣብ ናይ ዕቋ ሕቶ ቃለ መሕተት እንታይ ይግበር ንምፍላጥን ንቃለ መሕተት ንምድላውን ተወሳኺ ፊልሚ ኣዳሊና ኣለና። ንድሕረ ገጽናን ንፊልምታትናን ኣብ ናይ ዩቲዩብ ቻናልና ይረኣዩ። ናይ ዕቋ ሕቶኹም እንድሕር ተነፂጉ ወይ ድማ ናይ ጨንፈር ከለላ እንድሕር ረኺኹም እሞ ሙሉእ ናይ ስደተኛነት ኩነታት ክትረኽቡ ከም ዘለኩም እንድሕር ኣሚንኩም እቲ ውሳነ ናብ ናይ ይግባይ ሰማዒ በዓል ስልጣን ይግባይ ክትብሉ ትኽእሉ። እቲ ይግባይ ኣብቲ ውሳነ ዝተዋሃወኩም እዋን ክቐርብ ግድን እዩ። ኣብ ውሽጢ ክንደይ ግዜ ይግባይ ከም እትብሉ ምርዳእኹም ርግጠኛታት ኹኑ። ሃገረ ግሪክ ነዚ ውሳነ ይግባይ ኣብ ምባል ንምሕጋዝ ናይ ጠበቓ ኣገልግሎት ናይ ምቕራብ ግድነት ኣለዎም። በዓል ሞያ ሕጊ እንድሕር ዘይቐሪብልኹም ነፃ ናይ ሕጊ ኣገልግሎት ክትረኽቡ ነቲ ናይ ዕቋ ኣገልግሎት ሕተቱ። እቲ ቅሬታኹም በቲ ናይ ይግባይ ሰማዒ በዓል ስልጣን እንድሕር ተነፂጉ ኣብ ትሕቲ ሓደ ሓደ ኩነታት ኣብ ቅድሚ ቤት ፍርዲ እቲ ውሳነ ይግባይ ክትብሉ ትኽእሉ። ብዛዕባ እቲ መስርሕ ይግባይ ዝበለፀ ሓበሬታ ንምርካብ ብኽብረትካ መርበብ ሓበሬታና ርአ። ናይ ኣሰራርሓ ኣገባባት ኣብ ዝኾነ ግዜ ክቕየር ይኽእል እዩ። ሕቲ ዕቋ ዝተሓላለኸ እዩ።
حتو أبزهلوكم حاجزن مخرن حتتم.